ኣርእስቲ መጀመርያኻን መደምደምታኻን እያ ትብል። ማለት እታ ኣርእስቲ ሒዘያ መፅየ ዘለኹ። ቅድሚ ኩሉ ግን ነቲ ዘጀመረና ዘሎ እግዚኣብሔር ከዓ ክነመስግኖ የገድሰና እዩ። እስኪ ንጸሊ ብሩኻት። ማለት ንኹላህና ምስትውዓልና ክኸፍት፣ ዝሰማዕናዮ ድማ ልብና 30፣ 60፣ 100 ክፈሪ እስኪ ንጸሊ። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽ ኣቦ ነመስግነካ ኣለና። ኣሜን። እግዚኣብሔር ሆይ ንስኻ በይንኻ ዓቢ ኣምላኽ ኢኻ። ናይ ተኣምራት ኣምላኽ ንስኻ በይንኻ ኢኻ። ኣሜን። እግዚኣብሔር ሆይ ብነገር ኩሉ ሕጂ ድማ ነመስግነካ ኣለና። እንሆ ወድኻ ልኢካ ካብ ብዘሎ ሓጢኣት ካብ ብዘሎ መርገም ሓራ ጌርካና ኢኻ እሞ ነመስግነካ ኣለና። እንሆ እግዚኣብሔር ሆይ ዘይደሓኑ ወገናት ድማ ኣለውና ጌና እሞ እግዚኣብሔር ስለ ትበና ድማ ነመስግነካ። ብነገር ኩሉ ስለዛ መዓልቲ እዚኣ ግን ነመስግነካ ኣለና። እግዚኣብሔር ሆይ እንሆ ኣነ እውን ኣብ ቅድሚ ኣሕዋተይ ከምዚ ኢለ ክቐውም ዕድል ስለ ዝሃብካኒ፣ ጉልበት ስለ ዝሃብካኒ የመስግነካ። ስለ ኣሕዋተይ የመስግነካ፣ ስለ ነብሰይ እውን የመስግነካ። እግዚኣብሔር ሆይ ብተፍቅሮ ወድኻ ኢየሱስ ክርስቶስ ስም ኣሜን። ኣሜን። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ሕጂ መጀመርታ ክንብል ከለና ሲ ንኹላህና ማለት መጀመሪ ኣለዎ ኩሉ ሰብ። ስቕ ኢሉስ ኣይመፀን፣ ስቕ ኢልና ዲና መፂና ዘለና ኣብዚ? ወይ ሓደ ሰብ ኮነ ሓዳር ክምስርት ከሎ ወይ ገለ ክምስርት ከሎ ስቕ ኢሉ በይኑ መፂሲ ኣይከይድን እዩ ሓቂ። ግድን ሓንቲ ከምፅእ ኣለዎ ክጅምር እንድሕር ኮይኑ ማለት እዩ። እዚ ነቲ ናይ ስጋዊ ነገር ኢና ንብል ዘለና። ሕጂ ኣብዚ ዘለና ሕጂ ሰብ ሓዳር እንድሕር ኮይናስ ሰብኣይ ኣይነበረክን ወይ ከዓ ሰበይቲ ነበረትካ፣ እንታይ ጌርካ ኣለኻ? ሰበይቲ ኣምፂኻ ኣለኻ ወይ ከዓ ሰብኣይ ኣምፂኻ ኣለኻ? ኢየሱስ ክርስቶስ ጎይታ እዩ። ኣሜን። ሽዑ እንታይ ኢልካ ኣለኻ? እምባ ሓዳር ዝመስረትናሉ ኢልካ ከማን ተብዕል ኢኻ። ጎይታ ይባረኽ። ኣሜን። ጽቡቕ በዓል ይኹን። ጸገም ኣይኮነን። መጀመርታ ክትብል ከለኻ ኣብዚ ናይ ምድሪ ከዓ እንታይ እዩ? ኣብቲ ጽሑፍ ክገልጾ ከሎ ሲ መበገሲ ወይ ከዓ ፖይንት እዩ። ናህና ፖይንት ወይ ከዓ ካበይ እዩ? ወይ ከዓ ሰብ ፖይንት ኩሉ ነገር ክሰርሕ ከሎስ መበገሲ ኣለዎ። ሕጂ መጀመርታ ክትደሊ ክትክእል ኣለካ። መጀመርታ ወይ ከዓ ሓሳብ ክርዳእካ ክኽእል ኣለዎ። ሕጂ ጀሚሩ ዘይውዳእ ነገር የለን። መጀመርታን መወዳእታን ዘይብሉ መን እዩ? እግዚኣብሔር ጥራይ እዩ። ኣሜን። እግዚኣብሔር ጥራይ ማለት ሲ መጀመርታን መወዳእታን ኣልፋን ኦሜጋን መን? እግዚኣብሔር ጥራይ እዩ። እዚኣ ክትሓስባ ከለኻ ዋላ በቃ ክትሰግድ ጥራይ ደዋፃካ። ኣይትወፃን ኢኻ። ፍጹም ኣይትወፃን ኢኻ። ኣይትወፃን ኢኻ። ክብሪ ንዓኻ ይኹን ጥራይ ኢኻ። ኣሜን። ማለት ሲ ንሱ ካብቲ ዘይረአ፣ ንሱ ካብቲ መጀመርቲ ዘይብሉ፣ ንሱ ካብቲ መበገሲ ኢልካ ከማን ክትግምቶ ዘይትኽእል ንዓይ ንዓኻትኩምን መጀመርታ ገይርና። ኣሜን። ክብሪ ንስሙ ይኹን። ኣሜን። ግን ንዓይ ንዓኻትኩምን ክጅምር ከሎ እግዚኣብሔር ሓደ ነገር ኣዳልዩ ምሽ ኣብዛ ምድሪ፣ ምድሪ እዩ ኣዳልይዋ። ሕጂ ናይ እግዚኣብሔር ማለት ምስ እግዚኣብሔር መጀመርታ ክወዳደር ኢሉ ዝሓሰበ ከዓ መን እዩ? ሰይጣን እዩ። ዋላ እንድሕር ርኢና ከዓ ካበይ፣ ካብ ሰማይ ክወድቕ ናበይ ተደርብዩ ትብለና? ናብ ምድሪ እዩ ትብላ መጽሓፍ ቅዱስ። ኢየሱስ ክርስቶስ ጎይታ እዩ። ሕጂ ንኹሉ መጀመርያ ኣለዎ ብርኻ። ኣምላኽ ጥራይ እዩ መጀመርያ ድዩ። ግን ኣነ ንስኻትኩምን ክንጅምር ከለና ግን መወዳእታ ኣለና። ኣነ ንስኻትኩምን ንውድእ ኢና። ማለት ኣብቲ ንኸዶ ክብሪ ግን ጎይታ የሱስ ክርስቶስ ተዛሪብዎ ኣሎ። ከም መላእኽቲ ኢና ክንከውን ኢልና እዩ። ክብሪ ንስሙ ይኹን። ኣሜን። ከም መላእኽቲ እንድሕር ኮንካ ካብኡ ምስ ከድካ መወዳእታ የብልካን። ኣብዛ ምድሪ ግን መወዳእታ ኣላትና ብሩኻ። ኣብዛ ምድሪ ነፍሲ ወከፍና 50 ግበር፣ 60 ግበር፣ 70 ግበር፣ ደሓን 90 ዋላ 110 ግበር፣ ክትከይድ ኢኻ ሓደ መዓልቲ። ግን ጀሚርካ ኣለኻ፣ መወዳእታኻ ክትጸብቕ ክትክእል ኣለካ። ማለት ንሕና ጀሚርና ክንብል ከለና ሕጂ ሓደሽቲ ፍጥረት ስለ ዝኾንና ኢና ጀሚርና። እቲ ካልእ ጎይታ የሱስ ክርስቶስ ዘይተቐበለ ህይወት ጀሚሩ ኣሎ ትብሎ ዲኻ? ህይወት ጀሚሩ ኣሎ ትብሎ ዲኻ? ይነብር ኣሎ ኢኻ ትብል። ማለት ኣብ ሓንቲ ምስክርነት ክሰምዕ ከለኹስ ከምዚ ዝኸዶ ዘለኹ ናብራስ ክወጾ ኣይክእልን እየ ጎይታ ኢላቶሲ። እሞ ስቕ ኢልካ ከምቶም ኣህዛብ ዝነብርዎ ናብራ ኔርኪ ትውድኢ፣ ህይወትኪ ትውድኢ ኢልዋ። ሕሰባ፣ ህይወትኪ ትውድኢ። መጨረሻስ የብልክን ማለት እዩ። ኣነ ንስኻትኩም ንመጨረሻ ኣለና። እቲ ንኣምኖ ኣምላኽሲ መጨረሻ ኣለዎ። ወዲ የሱስ ክርስቶስ ጎይታ ኣቦ ክበና ከሎሲ፣ ምሽ ባዕሉስ ኢልና ኣሎ ጎይታ የሱስ ክርስቶስ፣ እንታይ ኢልና ኣሎ? ስጋዕ መጨረሻስ ኣይገብረኩምን ኢልና። ኣይክገድፈኩምን ኢልና ኣሎ፣ ሓቂ ምሽ? ኣይክገድፈናን ኢኻ። ስሙ ይባረክ። ኣሜን። በቲ ሕለፍ፣ በቲ ሕለፍ ምሽ ኢሉ ኣሎ? ኣታ ያዕቆብ ባርያ ኢሉ። ብውሕጅ ምስ ትሓልፍ፣ ብሓዊ ምስ ትሓልፍ እንታይ ኢልዎ ኣሎ? ኣይክወስደካን እየ፣ ኣይክህምኸካን እዩ ምሽ ኢልዎ ኣሎ? ኣነ እንታይ ኢልዎ? ኣነ ምሳኻ ኣለኹ ኢሉ። እግዚኣብሔር ስሙ ይባረክ። ስለዚ ኩሉ ግዜ ናይ እግዚኣብሔር ኢድ እንድሕር ደሊኻ፣ ንዓኻ መጀመርታ ኣለካ፣ መወዳእታኻ ኣለካ። ኢየሱስ ክርስቶስ ጎይታ እዩ። ኣሜን። ኣብቲ ኣብ ዘፍጥረት እሞ ምዕራፍ 1 ንኺድ። እንታይ ኢሉ? ኣብ ዘፍጥረት ምዕራፍ 1 እሞ ንኺድ። ኣብኡስ እንታይ ይብል? ኣምላኽስ እንታይ ይብል ኣብኡ? ኣምላኽ ብመጀመርታስ ሰማይ ምድርን ፈጠረ ይብል። ሕጂ ኣምላኽ ሰማይ ምድርን ፈጠረ ክብል ከሎ፣ እቲ ምድሪ ዝብል ንመን እዩ ፈጢርዎ? ንዓይ ንዓኻትኩም መንበሪ ይኸውን ፈጢሩ። ድሕሪኡ ካልኣይ ሳልሳይ ገለ ክብል ከሎ፣ ሰብ ክፍጠር ከሎ፣ ገለ ክፍጠር ከሎ እቲ ንርኢ። እምበር መጀመርታ ኣምላኽ መጀመርታ ኣሎ። ናብዚ ምድሪ እዩ ዝብል ዘለኹ። ንሱ መጀመርታ ይብሉ፣ መወዳእታ ይብሉ፣ እቲ ሓሳብ ወዲእና እዩ። ንዓይ ንዓኻትኩምን ግን ምድሪ ትበሃል ነገር እንታይ ገይሩልና እዩ? መጀመርታ ፈጢርና። ስሙ ይባረክ። እዛ ምድሪ ድማ፣ እዛ ምድሪ ካብ መጀመርትኡ ሓዝዎ። ካብ መጀመርትኡ ንዓና እያ ተዋሂባ ምሽ? ካብ መጀመርትኡ ንዕኡ ሰሚዕና ኣኽቢርና ኔርና ነንኸውን፣ እዚ ነገር እዚ መጺኡ ምኸደ? ኣይመጸን። መጀመርታ ምኽሪ ኣምላኽ፣ ፍቓድ ኣምላኽ ሰሚዖም ነይሮም እንተዝኾኑ ኣዳምን ሄዋንን፣ እዚ ሕጂ ዘለናዮ ምተረኽበ ዶ? ኣይምተረኽበን። ኢየሱስ ክርስቶስ ጎይታ እዩ። ኣሜን። ግን መጀመርታ ውድቀት ከኣ መን መጺኡ? መጀመርታ ብዲያብሎስ መጺኡ ኢልና። ካብ ሰማይ ዝወደቐ ዲያብሎስ እዩ። እሱ ድማ ምድሪ ኮይኑ ንመን ኣስሒቱ ንብል ኣለና? ኣዳምን ሄዋን እንታይ ገይሩ? ካብቲ ዝግብኦም ነገር ኣስሒቱ ኣውፂኡ። ሕጂ እንድሕር ዋላ ርኢኹማ ኮኒ፣ እግዚኣብሔር ኣምላኽ እኮ ሰብ መጀመርታ ዝፈጠር ክብል ከሎ እንታይ ኢሉ? ድኹም እዩ። ሰብ ድኹም። ግን ድኹም ኢሉ እግዚኣብሔር ከማን ኣይገደፈና። ስሙ ይባረክ። ኣሜን። ስለዚ እንታይ ኢና ክንገብር ዳ ዘለና ኩሉ ግዜ በረኸት መሲልኩም? ሕጂ እውን በቲ ዝጀመርካዮ ነገር መንገዲ እታ ክትገብር ኢኻ ድለካ፣ ክትቅጽል ኢኻ ድለካ። እግዚኣብሔር ከማን ማለት ሰብ ድኹም ኢሉሲ ከምዚ ሞራል ኣይሰበረልና ዕና ከብለና ወይ ከምዚ ዕድል ኣይክልኣና። ዋላ ክወድቁ ከለዉ ኣዳምን ሄዋንን ስኒ እንታይ ገይርዎ? መጀመርታ ንሳቶም በቲ ዝከኣሎም ቆጽሊ እዮም ተኸዲኖም፣ ሓቂ። እግዚኣብሔር ግን መስዋእቲ ሰዊኡ እንታይ ገይርዎ? ደበሎ ከዲንዎ። ደበሎ እንታይ እዩ? ቆርበት እንዲ፣ ሓቂ? ቆርበት ከዲንዎ። እዚ እንታይ ኢና ንርኢ ግን? ብመስዋእቲ ሰብ ክድሕን ምዃኑ ካብ ዘፍጥረት ኣትሒዝካ እግዚኣብሔር እንታይ ይገብር ነይሩ? ይዛረብ ነይሩ። ክብሪ ንኣምላኽ ይኹን። ዋላ ኣብቲ ዳሕራይ ክዛረቦም ከሎ ኣዳምን ሄዋንን እንታይ እዩ ዝብሎ ዘሎ? ካባኺ ዝውለድ ንዑ እንታይ ክገብሮ ኢሉ? ርእሱ ክጭፍለቕ ኢሉ ኣሎ። እሱ ንዑ ዝጭፍለቕ መን እዩ? የሱስ ተወሊዱ። የሱስ ተወሊዱ እዩ። ክብሪ ንኣምላኽ እዩ። ሕጂ እንታይ ኢና ንብል ዘለና? ክብሪ ንኣምላኽ ይኹን። ኩሉ ግዜ መጀመርታኻ ክትፈልጥ ክትክእል ኣለካ። ኣምላኽ መጀመርታ ኣለዎ ንዓና ማለት እዩ፣ መወዳእታ ከኣ ኣለዎ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ብኩሉ መንገዲ ኩሉ ግዜ ኣብዚ ምድሪ ክትነብር ከለኻ፣ እቶም ኣመንቲ ዝኾነ መጀመርታ ኣለና። ማለት ንዓና ክንጅምር ከለና፣ ሓደሽቲ ፍጥረት ክንከውን ከለና፣ ብመን ኢና ኣሚንና? ኢየሱስ ክርስቶስ። ማለት እቲ ቃል ቅድም እንታይ እዩ? ኣባና መጺኡ። መጀመርታ ኣባኻ እንታይ እዩ ዝመጽእ? ቃል እዩ ዝመጽእ። ነቲ ቃል ኮንፈስ ምስ ገበርካዮ፣ ምስ ኣመንካዮ፣ እንታይ ኢኻ ትኸውን ሽዑ? ሓድሽ ፍጥረት ኮንካ ኣለኻ። ጀሚርካ ኣለኻ ሓድሽ። ማለት ሲ፣ ሓድሽ ክትብል ከለኻ ሲ፣ እንደገና ጀሚርካ ኣለኻ። ነዚ ቃል እዚ ዘይተቐበለ ግን ሓድሽ ፍጥረት ክኸውን ይኽእል እዩ። በቃ ኣነ ሓድሽ ህይወት ጀሚረ ኣለኹ እንዲኻ ትብል። ዋላ ንዓኻ እንታይ ድዮም ዝብሉኻ? ዋላ ንዓይ እንታይ ድዮም ዝብሉ? ኣሃ፣ ከይድኪ ዲኺ ናብቲኦም፣ ከይድኪ ናብቲኦም፣ ከይድካ ዲኻ ናብቲኦም ጴንጤ እዮም ዝብሉኻ። እወ ከይደ። ሓድሽ ህይወት ጀሚረ። ናይ ኣቦኻ ናይ ኣዴኻ ገዲፍካ? ኢየሱስ ክርስቶስ ጎይታ እዩ። ናይ ኣቦን ናይ ኣደን ዝበሃል እምነት የለን። ናይ እግዚኣብሔር ኣምላኽ እምነት እዩ ዘለና። ኣሜን። ኩሉ በብናቱ ዓንተወይ ሰምዕ ነይረ። እዚ ምክፍፋል ስኒ ድሕሪ ክንደይ መፂኡ ኢልዎ? ድሕሪ 400 ዓመት ድዩ 500 ዓመት እዩ መፂኡ ኢልዎ? ካቶሊክ ዝበሃል ኣይነበረ፣ ኦርቶዶክስ ዝበሃል ኣይነበረ፣ ኩላ ሓንቲ ቤተክርስትያን እያ ነይራ። እንታይ ደኣ ሰኣን ንፍልጠት ኢሉ በቃ ናቶም ነገር ከግዝኡ ክብሉ፣ ናቶም ነገር ከዕብዩ ክብሉ ዝገበርዎ ነገር ዝመፀ እዩ እምበር፣ ኩላ እንታይ እያ ነይራ? ሓንቲ እያ ነይራ። ካብ መጀመር፣ ሕጂ ረእይዋ፣ እንታይ ኢና ንብል ዘለና? ኩላ ካብ መጀመርታ ሓንቲ እያ ነይራ። ሕጂ ተረኣኻ ግን፣ እስኻ ኦርቶዶክስ ይብለኻ፣ እስኻ ሙስሊም ይብለኻ፣ እስኻ ካቶሊክ ይብለኻ። ኣብቲ ተኸድካ ሓደ ኣምላኽ ይብለኻ፣ ኣብቲ ተኸድካ ሓደ ኣምላኽ ይብለኻ። እዋ፣ እንታይ ደኣ እዩ ረኺብካ ተበልካዮሲ? ናይ ኣቦይ። ንስኻ ኸ? ናይ ኣቦይ። ሰይ፣ ናይ ኣቦይ ዝበሃል ነገር ኣይሰርሕን ይብለኻ። ኣይኖም ናይ ኣቦኻ ገዲፍካ? ዋ፣ ናይ ኣቦይ ኣይገደፍኩን። ናይ ኣቦይ ናይ መን እዩ? ናይቲ ዝፈጠረኒ ኣቦይ። ብስሕተት ዝመጸ ኣብ ዓለም እዚኣ ብዙሕ ትምህርቲ ኣሎ፣ ዶ ሓቂ የለን? ጌና ዋላ ዮሃንስ ምሽ ከምኡ ኢሉ ኣሎ። እዚ ኮነሲ ዋላ ኣብ ማእከልና ከማን ክትንስኡ እዮም ኢሉ ኣሎ። ብስም የሱስ ክርስቶስ ዝትስኡ ብዙሓት ሓሰውቲ ኣለዉ። ኣይኮነን ካቶሊክ ኢልካ ኦርቶዶክስ ኢልካ ሲ ገና ገና ሕጂ ጀሚሮም ኣለዉ ኢልዋ ዶ ይበለ? ኢልዋ። ደድሕሪ ሃዋርያ ጳውሎስ ተኸዱ ዶ ነይሮም ዶ ኣይኮኑን? ጳውሎስ ደስ ዝኸዳ ኣብ ሓንቲ ወንጌል ክጅምር ከሎ ደድሕሪ ንሰብ ጋላታ እንደረኦ። ጳውሎስ ኣብኡ ምስ ከደ እንታይ ገይሮም? ኣብ እግሩ እግሩ መጺኦም። ነቶም ዝደሓኑ እንኮላይ እንታይ ክትሕውሱ ኣለኩም ኢሎም። ሕጊ ክትሕውሱ ኣለኩም ኢሎሞም ዶ ኣይበልዎም? ኢሎሞም እምበር ብሩኻት። ሕጂ ንሕና እንታይ ኢና ክንከውን ዘለና ብሩኻት? ብዝኸድናዮ ጽኑዓት ክንከውን። ኣብታ ዝጀመርናዮ ደው ክንብል ይግባእ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ክብሪ ንኣምላኽ ይኹን። ያ። እስኪ ፍሬ ሓወይ ኣብዚኣ ክትሕግዘኒ ኢኻ። ኢሳያስ 45:18 ከተንብበለይ ኢኻ። ኢየሱስ ከንብቦ እየ። ኣየ ትእዛዛተይ ሰሚዕኻ እንተ ትኸውንሲ፣ ሰላምካ ከም ወሓዚ፣ ጽድቅኻ እውን ከም ማዕበል ባሕሪ ኢሳያስ ክንደይ? ምኾነ ነይሩ። ኢሳያስ 45? 45? ኣዎ። 45:18። ኣዎ። እቲ ንሰማያት ዝፈጠረ እግዚኣብሔር ንሱ ኣምላኽ እዩ። ንምድሪ ዝደኮናን ዝገበራን ዘጽንዐን ማሕደር ሰብ ክትኸውን ዝደኮና እምበር ጥራያ ክትኸውን ዘይፈጠራ ከምዚ ይብል፣ ኣነ እግዚኣብሔር እየ፣ ተበጀካ እውን ብዘይካይ እውን ካልእ የልቦን። በቃ ኢየሱስ ክርስቶስ ጎይታ እዩ። ኣብዚ እንታይ ይብለና ኣሎ ሕጂ? እቲ ንሰማያት ዝፈጠረ እግዚኣብሔር ንሱ ኣምላኽ እዩ እሞ ንምድሪ ዝደኮናን ዝገበራን ዘጽንዓን ማሕደር ሰብ ክትከውን ድማ ዝደኮናን ይብለና። ሕጂ ኣምላኽ ንምንታይ ካብ መጀመርታ ሰሪትዋ? ንሕና ኣብዛ ምድሪ ክንጅምር ከለና፣ ኣብዛ ምድሪ ክንጅምር ከለና ንእግዚኣብሔር ክንከውን ኢና ተፈጢርና። ሕጂ ኣብዚ ምድሪ ኩሉ ከም ኩሉ ሕውስውስውስውስ ኢልና ንሪኦ ዘለና ሕጂ ብሩኻት እንታይ ዝገበሮ እዩ? ብውድቀት ድመጸ። ካብ መጀመርትኡ ብምንታይ ድመጸ? ክልተ እዩ ዘሎ ብሩኻት። መጀመርታ ክንፍጠር ከለና ንኣምላኽ ኢልና ኢና ተፈጢርና። ቀዳመይቲ ጌጋ ድመጸት ከኣ እንታይ እያ? መጀመርታ ኣዳምን ሄዋንን በቲ ዝሰምዕዎ ሓጢኣት ምስ ጀመረ። ሕጂ ረኣዩ፣ ኣቤልን ቃየልን እንታይ ኣራኺብዎም እስኪ? ክልተ ኣሕዋት ክቃተሉ ኢልካ ትሓስብ? ኣነ ንሓወይ ክቐትል ኢለ ሓስብ? እሞ ብቕንኢ ዝመጸ ግን እንታይ ገይርዎ ኣሎ? ንሓዉ እንታይ ገይርዎ? ቀቲልዎ። ካብኡ ዝጀመረ ኸኣ እንታይ እዩ? ክልተ ዓሌት ክኾኑ፣ እቲ ብኡ ገይሩ ዓለማዊ ትምኒት ክገብር ይጅምር። እቲ ኸኣ፣ ኣዳምን ሄዋንን ከኣ ካልእ ምስ ወለዱ ኸኣ እንታይ? ንኣምላኽ ዘምልኹ ሰባት ኮይኑ ክነብሩ ከለዉ ንርኢ ማለት እዩ። ግን እዚ ኸኣ እንታይ? ሓጢኣት ክጅምር ከሎ እዩ። ካብ መጀመርትኡ ግን ኣምላኽ እንታይ እዩ ፈጢርና? ንውዳሴ ክኸውን። ምድርስ ንዕኡ እትኽብር። ኢየሱስ ክርስቶስ ጎይታ እዩ። ኣሜን። እወ፣ ክብሪ ንኣምላኽ ይኹን። ሉቃስ እሞ ንኺድ። ሉቃስ ንኺድ ብሩኻት፣ ሕጂ ኸኣ። ሉቃስ ንኺድ እሞ፣ ሉቃስ 10። ሉቃስ 10:18። እወ። እንታይ ይብሎም ከዓኒ? በሎም ድማ፣ ሰይጣን ከም መብረቕ ካብ ሰማይ ክወድቕ ከሎ፣ ከኣ እንታይ ገበርክዎ ይብል? ረኣኽዎ ይብል። እዚ ሕጂ እቲ መጀመርታ ሰይጣን ክወድቕ ከሎ ካበይና ንብል? እንታይ ትብል ዘላ? በሎም ድማ ሰይጣን ከም መብረቕ ካብ ሰማይ ክወድቕ ከሎ እንታይ ገብር? ርኢኽዎ። ርኢኽዎ ይብለና። ሕጂ ሰይጣን ብሩኻት ካብ መጀመርትኡ እታ ሰይጣን ትብል ተኣሽሙ እምበር ክቡር ሽም እዩ ነይርዎ። ብጣዕሚ ላዕሊ ፖዚሽን እዩ ነይርዎ ብሩኻት። ናይ ሰይጣን መዓርግ ዝነበሮ ሲ ካብ ሊቀ መላእኽቲ ማለት ከም ምሻል ዓይነት ብጣዕሚ ዝፋን ነይርዎ። ካብ ምንታይ ደኣ ወዲቑ ኢና ንብል ሕጂ? ሓደ የሱስ ክርስቶስ ብምምጽኡ ኣብዚ እንታይ ኢና ንርኢ ዘለና ብሩኻት? ሓይሊ ሰይጣን ክሰዓር ከሎ ኢና ንርኢ። ካብ መጀመርትኡ ግን ስዑር እዩ። ጎይታ የሱስ ክርስቶስ ዝመጸ ግን እቲ ዝነበረና ናይ መጀመርታ ክብሪ ክህበና እዩ መጺኡ። ሰይጣን ኣብዚ ወዲቑ ክንብል ከለና ስርሑ ይሰርሕ ነይሩ እዩ። ደዲ ሞተ፣ ዋላ ዘዝነበረ ኩሉ ንመን ተገዚኡ እዩ ዝነብር ነይሩ? ካብ መጀመርቱ ምሽ ኢሉ ኣብ ኤፌሶን እንታይ ኢሉ? ቀደምስ እንታይ ኢኹም ነበር፣ እንታይ ነበርኩም እዩ ድብለና? ደቂ ቁጥዐ ነበርኩም ድዩ ድብለና? ኣምላኽ ዝፈጠሮ ዶ ወዲ ቁጥዐ ይኸውን? ኣይከውን እዩ። ሓቂ ብሩኻት? ግን ሓደሽቲ ፍጥረት ክንከውን ምስ ጀመርና ግን ንሕና ደቂ ቁጥዐ ኣይኮንናን። ደቂ መን ኢና ንሕና? ንሕና ደቂ ጎይታ ኢና። ስሙ ይባረኽ። ጎይታ ድማ ነዚ እንታይ እዩ ድብሎ ዘሎ? ክብሩ ክገልጽ ምስ ረኣየ፣ ክብሩ ክገልጽ ምስ መጸ፣ እንታይ ሕጂ ንኣብነት ብሩኻት፣ ቅልስናስ እዩ፣ ሓዝዋ ብሩኻት። ቅልስናስ እዩ፣ ምስ ስጋን ደምን ኣይኮነን እዩ ምሽ ኢሉ ኣሎ። ቅልስና ምስ ሕልቅነታትን መናፍስትን እንታይ ኢሉ ኣሎ? ኣብ ጠፈራት ምሽ ኢሉ ኣሎ። ሕጂ፣ ጸሎት ከይዕጾ ወይ ገለ ከይብል ኢልናስ ንኣስሮ፣ ንዋግኦ ነገር ኣሎ ኣለዋ። ሰይጣን ኣብ ምድሪ ጥራይ ኣይኮነን፣ ዋላ ኣብ ጠፈራት እንታይ ገይሩ ኣሎ፣ ኣብ ኣየራት ዝንቢ። ሕጂ ንስኻ ብኢየሱስ ክርስቶስ ስም ክትኣምን ከለኻ ኣየራት ተኸፍት ኢኻ። ደዓጾካ ነገር የለን። ኣሜን። ብእምነት እንታይ ትገብር ኢኻ? ተስልጥ ኢኻ። ምሽ ኢሉ ኣሎ ጎይታ የሱስ ክርስቶስ፣ እስኹምሲ ኢልዎም ኣለኹ። እስኹምሲ ርኢኹምኒ ምእማን ስኢንኩም ኣሎ። እቶም ከይረኣዩ ዝኣምኑኒ ግን እንታይ ኢሉ? ብፁዓን እዮም ኢሉ። ኣነ ንስኻትኩም ዝረኣናዮ ነገር ኣለና ዲኻ ንኣምን ከለና? ኣነ ክመጽእ ከለኹ ዝረኣኽዎ ነገር እዩ። እምበሺ ደኣ እኮ ብሕዋት ወይ ናይ ቅዱሳን ኣካይዳ ቀኒኤ እየ መጺአ ናብ ጎይታ። ኣካይዳኦም ክጥዕም ኢለ እየ መጺአ ካብ መጀመርትኡ። ካብ መጀመርትኡ ክመጽእ ከለኹ ኣካይዳ ቅዱሳን ክጥዕም፣ ክጸፉ፣ ክዳኖም ኣካይዳኦም ክጸሪ እንዳበልኩ ቅንኣት ነይሩ። ጎይታ ኸኣ ናቱ ገይሩና ማለት እዩ። ክብሪ ንኣምላኽ። ስለዚ እንታይ ኢና ንብል ዘለና ብሩኻት? ጎይታ ነቲ ኣብ ሕልቅነታትን ኣያረትን ኮይኑ ዝሰርሕ እንታይ ገይርዎ ኢሉ? ስዒርዎ። ጎይታ ስሙ ይባረክ። ኣሜን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ኢና ንብል ዘለና ኩሉ ግዜ? ንሕና ሰዓርቲ ኢና ካብ መጀመርታ ሕጂ። ካብ መጀመርታ ሓደ ኢልና ጀሚርና ኣለና፣ ሰዓርቲ ኢና፣ ስጋዕ መወዳእታ ኸኣ። ግን እዚኣ ክንብል ከለና ብሩኻት፣ ብቓል ኩሉ ግዜ ክንጸንዕ ይግባኣና እዩ። ብእምነት ኩሉ ግዜ ክንጸንዕ ይግባኣና እዩ። ማለት ገሊኡ ምሽ ኣሎ፣ ሓንሳእ ድሒነ ኢልካ፣ ወዲኤ ኢልካ ትኸዶ ነገር ኣሎ። ከምኡ ደኣ ምን ኣለና ድዩ ወንጌል ኣምላኽ? ኩሉ ግዜ ብቓል እንታይ ክንከውን ክንክእል ኣለና? ክንብርትዕ ክንክእል ኣለና። ኢየሱስ ክርስቶስ ጎይታ እዩ። ኣሜን። ጎይታ ስሙ ይባረኽ። ክብሪ ንኣምላኽ ይኹን። እስኪ ፍሬው፣ ዕብራውያን 12 ክትሕዘለይ ኢኻ እሞ፣ እታ ሓንቲ ከኣ ዕብራውያን 12? እወ፣ ጽንሓኒ ግን ንሳ ኣይተንብብ። እዚኣ ግን ኣንብበለይ፣ ሕዛ ቀዳማይ ጴጥሮስ 8 9። ደሓር እታ ዕብራውያን ናብ መጨረሻ ክንከይድ ኢና። ቀዳማይ ጴጥሮስ 8 9። ምዕራፍ 1። ምዕራፍ 1። ኣዎ፣ ምዕራፍ 1 ስለ ዘይበልኩ ኣነ። እዋ። ካብ 8 ስጋብ? ስጋብ 9 ደላ ጥቕሲ። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብእኡ እትኣምኑ ዘለኹም፣ ነታ መደምደምታ እምነትኩም፣ ንሱ ድማ ምድሓን ነፍስኻትኩም ምስ ረኸብኩምዋ፣ ብዘይንገርን ክቡርን ሓጎስ ትሕጎሱ ኢኹም። እስኪ ድገማ፣ እስኪ ድገማ፣ ድገማ፣ ስምዑ ኣብርሃ። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብእኡ እትኣምኑ ዘለኹም፣ ነታ መደምደምታ እምነትኩም፣ ንሱ ድማ ምድሓን ነፍስኻትኩም ምስ ረኸብኩምዋ፣ ብዘይንገርን ክቡርን ሓጎስ ትሕጎሱ ኢኹም። ብዘይንገርን ሓጎስ ይብለና ኣሎ። ሕጂ ነቲ ዝጀመርናዮ ብሩኻት፣ ስቕ ኢልካ ወዲእካዮ ኣይኮንካን ትኸይድ። ምሽ ኣሎ፣ ጳውሎስ ክመጽእ ክኸይድ ከሎሲ እንታይ ኢሉ? ሕጂስ ኣነ ዕየይ ወዲኤሲ እንታይ ኢሉ? ዓስበይ ክቕበል እኸይድ ኣለኹ ኢሉ። ዓስቢ ኣለካ፣ ዓስቢ ኣለኪ። ኣሜን። ጴጥሮስ ከኣ ናይዚ ድንኳን ምቕንጣጠይሲ እንታይ ኮይኑ ኣሎ ኢሉ? ቀሪቡ ኣሎ ኢሉ። እዚኣ ግዝያዊት ድንኳን ምሽ ኢልዋ ኣሎ። ብሩኻት ኩሎም ክኸዱ ከለዉ ነናቶም ተዛሪቦም። ካልኦት እውን ከምኡ ክኸዱ ከለዉ ተዛሪቦም ኣለዉ። ዋላ ጎይታ የሱስ ክርስቶስ ክኸይድ ከሎ ተዛሪቡ ኣሎ። ግን ኢሉ ኣሎ፣ በይንኹም ክትኮኑ ኣይክገድፈኩምን እየ። ኣብቲ ዳሕራይ ድማ መጺአ እንታይ ሕጂ መጀመርታ እየ ዝነግረኩም ዘለኹ ኢሉና ኣሎ ጎይታ። ዳሕራይ ከኣ መወዳእታ ከኣ መጺአ እንታይ ክገብረኩም እየ ኢሉ። መጀመርታ መጺአ ክወስደኩም ኢሉና ኣሎ። መጀመርታ መጺኡ እንታይ ይብልና ኣሎ? ህይወት ዘሪኡልና ከይዱ። ነዛ ህይወት ድማ ስጋዕ እቲ ኣነ ዝመጽእ ወይ ድማ ወይ ኣነ ድየ ወይ ጎይታ ድዩ ክመጽእ ከኣ ሕጂ እንታይ ክገብር ኣለኒ? ኣነ ክጸንዕ ኣለኒ። ኣብታ መጨረሻ እንድሕር በጺሐ ከኣ ዓስበይ ከምዚ ስቕ ኢልካ ሕጂ እዚኣ ሓጎስ እንድያ ዋላ እዛ መዝሙር ክንሕጎሳ ጸንሓ ኣዝያ ዕጽፊ ዝኾነት ኣይትግለጽን እያ ወላ ኣይትግለጽን እያ። ካብኡ ዝዓቢ ሓጎስ ኣለና። ኣሜን። ሕጂ መወዳእታና ስቕ ኢልካ ኣይኮነን ክብል ደልየ። ኣሜን። ክትጅምር ኢኻ ግን መወዳእታኻ ከኣ ስቕ ኢልካ ኣይኮነን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ብኢየሱስ ክርስቶስ ዝኣመነ እንታይ እዩ? ወላ ሓደ ዝሓፍር የለን። ኢየሱስ ክርስቶስ ጎይታ እዩ። ኣሜን። እስኪ እታ ናይ ዕብራውያን ንኺድ መፍርዮ ብኣ ጌርና ክንብል። ክንደይ ጥቕሲ? ክደግመልካ ዶ? 12፣ ምዕራፍ 12 ጥቕሲ። ኦ፣ ምዕራፍ 12። ዕብራውያን ምዕራፍ 12፣ 2፣ ዋላ ካብ 1 ኣትሒዝካ እንድሕር ኣንቢብካዮ። ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣትን ነርሕቕ። በቲ ኣብ ቅድሜና ተሓንጺጽልና ዘሎ መቀዳደሚ ከኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትናን ደምዳሚናን የሱስ ንጠምት። ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። እንታይ ኢልዋ? ማለት ስኒ ብኹሉ ኣብዚኣ ከንብበልና ጸንሐ ፍሬውሲ ድሕሪ ርኢናስ ብሩኻት መከራ ክመጽእ ይኽእል እዩ። ገለ ክመጽእ ይኽእል እዩ። ብዓቕሊ ማለት ስኒ ኣብዚ ምድሪ ስሙዝ ዝሓልፈሉ ነገር ሰብ ኣሎ ድዩ? ዝሓልፍ ነገር ኣሎ? ኣነስ እንታይ ኢየሱስ ክርስቶስ ጎይታ እዩ። እዚአን ሰለስተ ኣርባዕተ መዓልቲ ሓሚመ ምሽ ቀኒአ። ሕጂ እንታይ ኢለ እስኪ፣ ኔርካ ኔርካ ባ ኣብዛ ምድርስ ኮንቲ እያ እዩ። ማለት ምስ ሓመምካ ነገር፣ ዝኾነ ነገር ትሓስቦ ምሽ ኣሎ። ሕጂ ዋላ ንኽትጽልስኒ ዓቕሚ ደይብልካ፣ ዋላ ገለ ነገር ንኽትገብር ገለ ነገር ዘይብልካ። ሕጂ ብልበይ ጥራይ እንታይ ኢለ፣ ኣንታ ኣምላኽ ርድኣኒ በቃ እዩ። ህይወተይ ኮንቶ ከይትሓልፍ። ካብ ጀመርካንስ ኣወድኣኒ ጥራይ ኢለ ብሕልናይ ብውሽጠይ ክጽልቕ። እዚ ትስእ ኢልካ ዝኾነ ነገር ክትገብር ካበይ ክመጽእ? የለን። እዛ ነብሲ እዚኣስ፣ እዚ ስጋስ ድኹም እዩ። ይውድእ እዩ። ማለት ይውድእ እዩ። ኣብ ኣምላኽ ተተወኪልካ ግን ኣምላኽ የወድኣካ እዩ። ከምቲ ዘጀመረካ የወድኣካ። ክብሪ ንስሙ ይኹን። ኣሜን። ስለዚ እንታይ ኢና ንብል ዘለና? ናብቲ ደምዳምን ጀማርን እምነትና ኢየሱስ ክርስቶስ ኩሉ ግዜ እንታይ ንግበር? ናብኡ ንጠምት። ብኡ እንድሕር ጀሚርካ ንሱ ከወድኣኪ። ብኡ እንድሕር ጀሚርኪ ንሱ ከወድኣኪ። ኣሜን። ጀማርን ደምዳምን እምነትና መን? ኢየሱስ ክርስቶስ። በቃ ናብ ኢየሱስ ንጀምር። ብኢየሱስ ጀሚርና ብኢየሱስ ንወድእ። ብኢየሱስ ጀሚርካ ብኻልእ ክትውድእ ተፈቲንካ የለኻ። እዛ ምድሪ ንዓኻ ኣይትኸውን፣ ዋላ እዛ ዓለም ንዓኻ ኣይትኸውን። ኢየሱስ ክርስቶስ ጎይታ እዩ። ሰማዕናዮ ኣብ ልብና ይሕድረልና። God bless you። ተባረኹ። ንበረኸትኩም።